ብፍቅሪ ካብ ዝሰሩ ዳርጋ ዓመት ገይሮመሎም ይኣክል ብፍቅሪ ምዝዋር ኣብ ሓዳር ክኣቱ ኣለኒ ብምባል ትምርዖኒ ዲኺ ዝብል ሕቶ ብዝማዕረገ መንገዲ ከቕርበሎም ኣብ ዓብዪ ምድለዋት ኣተወም። ካብ ዓቕን ላዕሊ ዘፍቀራ ኣብ ዓለም ብጀግ ኣጓል ኣንስተይቲ ዘላ ኮይኑ ኣይስምዖን እዩ። ኩሉ ቀልቡን ሓሙን ብኣ ተሰሊቡ ልዕሊ ዝግብኣ ፍቕሪ ዝልግሰላም ብሕፀር ዝበለ ኣዝዩ ዘፍቅራ ብኡ መጠን ድማ ዝሓልላ ንኣረግቱ ኮነ መሳርሕቱ ኣብ መደባቱ ክሳተፉን ክተሓገዝዎም ዕድመ ኣቕረበሎም። ፍቅሮም ዘቐነየ እምበሩ ነዚ ሰናይ ነገር ደኣ እንታይ ድሕር ክብለሉ ምባል ተሰማምዖም መደባቱ ከፀብቑ ላዕልን ታሕትን በሉ። ነፍሲ ወከፎም ድማ ኣቕሞም ዘፍቀደ ዘብል ነገር ገበሩ። እዚ ኩሉ ክኾን ከሎ ኣፍቃሪቱ ወላ ሓደ ነገር ኣይትፈልጥን ነይሮም። እተፈሊቲ መዓልቲ ኣኺላ ኣብ ማእኸል ጎደና ፈለቱን መሳርሕቱን ኮታስ ሓላፊ መንገዲ ተኣከበ። ፅምት ኢሉ እንተነበረ እኳ በቲ ንሳቶም ዘዳልዎ መደብ ግና ደሚቑ ነበረ። ጓል ብመሓዙታ ተሰናዓይና ተኣሚታ መንገዲ ስለ ዝተኸፈተላ ብመንጎ ተአኩብ ሰብ ሓሊፋ ኣብ ከባቢ ኣፍቃሪኣ ምስ በፅሐ ደው ከም ትብል ተገበረት። ዋላ እኳ ብዙሓት ሰባት እንተነበሩ ድምፆም ግና ይስማዕ ነበረን። ኣፍቃሪኣ ከም ተፍቅሮ ርግፀኛን ንሕቱኡን ከም ትቅበል ሚእቲ ካብ ሚእቲ ዘተኣመን እኳ እንተኾነም የገዳስ በቃ ልቡ ዲምዲም እንዳበለ ተሸገረ። ግና ኣብ ቅድሚ ሰብን ክዋረድ ስለዘይደሊ ዘለዎ ሓይሉ ኣኻኺቡ ተኣሚታ ክንሳ ክዛረብ ጀመረ። ጽብቕተይ ካብታ ምሳኺ ዝተላለኹላ መዓልቲ ጀሚረም ህይወተይ ከም ፀሓይ ክደምቕን ከም ሉል ክተንፀባርቕ ክኢለዮም። ንስኽን ኣይክሉን ትናይኺ ንዓለም ብዘይብኣኺ ክስእላ ከለኹ ኩሉ ብላሹ ንኣይ ስድራኽን ኣይክብሉ ዝወለድኺ ፍልይቲ ሕጃብ ኢኺ። ንሱ ነዚ ኣብ ዝብለሉ ሰዓት እንታይ ዝካየድ ዘሎ እንተበለትኳ ብውሽጣ ግና ዋላ ሓደ ከይትዛረቡን ስለ ዝተባሃለት ክሳብ ዓይንኺ ክፈት ትበሃል ብዓቕሊ ትፅበ ነበረት። ጽብቕተይ ደሪትኺ ብዙሓት ጠመትኺ ድማ ክንዲ ሕፃ ባሕሪ እኳ እንተኾኑ ልብኻ ግና ህልፍኻል ንኣይ መሪፀ ምሳይ ክትጓዓዝ ምውሳና ኣብ ዓለም ካብቶም ሕጉሳትን ዕድለኛ ሰባት ቁፅሪ ሓደ ንክስራዕ ይርን በዚ ከዓ እጋበተይ ወሰን ይብሉን። ቅድሚ ሕጂ ክንደቲ ገይረልኪ ኢለ እንተዘይተመካሕኩ እኳ ንሓዋሩ ግና ከም ንግስቲ ኣሓንቂቐ ከምብረክን ኣብ ዓለም ኣሎ ዝበሃል መቃረት ኣብ ነፍሲ ወከፍ መዓልቲ እንዳስተማቐርክ ክትሓልፍ እዮም ክገብር። ጽብቕተይ ሕጂ ዓይንኺ ከፊትኪ ንድሕሪ ጥው በል ምስ በላ ነቲ ሸፊኖማ ዝነበሩ መሸፈኒ ኣልያ ዓይና እንዳሓሰየት ከምቲ ዝተባሕለቶ ጌራ ንድሕሪ ጥው ምስ በለት ኣፍቃሪኣ ኣብ መንጎ ብምዕሩግ ውቁን ዝተሸላለመ ኩነታት ተኻይቡ ካትሒዙ ምስ ረኣየት ዝኾነ ዘረባ ከተመሎ ኣይተስምዐትን እኳ ደኣም ቀባሕባሕ እንዳበለት ነቲ ናይ ኣወንታ መልሲ ዝፅበ ዝነበረ እኩብ ሰብ ተኣዘበ። ጽብቕተይ ግዕዞ ፍቕርና ናብ ሓዳር ክሰግር ብሓገይሙ ናይ ሓዋሩ መናብርተይ ትኾኒ ድኺ ኢሉ ብምሉእ ርእሰ ተኣማንነት ናይ ኣወንታ መልሲ ክፅበ ጀመረ። ጓል ግና እንተርፎ ኣፋ ብኢዳ ሓቲማ ብናይ ኣግርሞትን ስምባደ ዝተሓወሰ መንፈስ ቀባሕባሕ ምባል ክትምልስ ኣይተሰምዐትን። ጽብቕተይ ትምርዓውኒ ድኺ ምስ በላ ዳጊሙ ሕጁን ክትምልስ ኣይተሰምዐትን። ሚእቲ ካብ ሚእቲ ተኣሚኑ ዝነበረ ወዲ ክሸርሸር ጀመረ። ካሊእ ሲትረፍ ነታ ካቲ ምስጣይ ዘሊላ ክጥምጠመና ዝብል እምነት ነበሮም። ቀባሕባ ኣብዝሐት የማን ፀጋም ጠመተት ኣብ ክንዲ ዘሊላ በቲ ሓጋስ ተሓቅፎ ግና ንድሕሪት ገጻ ሓደ ክልተ ሰጎመት። እቲ እኩብ ህዝቢ ኣብ ነፍሲ ወከፍ ስጉምተ ልቢ ሓፍ ኮፍ በለም። ከታቆን ክውጭዑን ዝሓስብ እንታይ ዝግበር ዘሎ እንዳበሉ ኣብ ምድንጋር ኣተው። መሊሳ ንድሕሪት ሰጎመት ሞ ዶበለት
ነቲ ብምሓዙታ ክትገብሮ ዝተኣዘዘቶ ስፒል ጫማ ኣውፅኣ ኣብ ኢዳ ብምሓዝ በቲ ሓደ ኢዳ ድማ ነቲ ነዊሕ ክዳን ካብቲ መሬት ቁሩብ ሓፍ ኣቢሎም ብምሓዝ ብዘይ ዝኾነ ዘረባ ብጉያ ካብቲ ከባቢ ተሰውረት። ኩሉ ሰብ ትሕምትሕም ኮነ ኣሻብቦት ሓጎስ ናብ ሓዘን ተቐየረም። በታ ዝተንበርከኻ ክትስእ ትረአን ነገራት ተሓዊሶ በቃ ምክንያታ ብዘይገድስ ልቡ ቃሓረ ተቃፀለ ነደደ ቃል በለም እንዳተፈለጡ ሓይሉ ጠሊሙ ኣብቲ መሬት ዝርግሕ በለ። እንተኾን ኣቕሚ ስኢኑ እምበር ሓለዋጣ የጥፍአን። ኣዕርኽቱ ተጓዮም ሒዞም ናብ መኪንኦም ኣእትዮም ናብ ገዝኡ ኣብፅሕዎም ግደፉኒ በይነኹኒ ስለ ዝበሎም ገዲፎሞ ኸዱም። ንሳ ብኽያተ ኣብቲ ቦታ ዝጀመረት ገዛ ኣትያ ቀፂለም ስለምጓዓዝ ዳ ምስኡ ትጓዓዝ ነይራ ኣይተፍቅሮም ኮይና ዳ ዋላስ ካልእ ትፈቶ ሰብ ሓሊዋ ዋላ ዘይምሕር ሕማም ሒዝዋ ንኡ ሓልያ ምክንያታ ንሳ እኳ ትፈልጦ እንተኾነት ግና ምስኡ ሓዳር ክትገብር ስለዘይደለይት ሕትኡ ከም ዘይተቐበለት ግና ርግፀኛ። ንሱ ግና ብዙሕ ዘይተመለሰ ሕቶታት ኣለዎ። እንታይ ኮይን እያ ዝብል ሕቱም ንፅባሕትኻ ከመይ ኢሉ ገጽ ፈቶቱን መሳርሕቱን ክርእዮም ካልእ ሲትረፍ መልሳ ብዘይገድስ ሃራይ ኢላ ዶ ንሽኡ ኣብ ቅድሚ ሰብ ካብ ተዋርዶ ቀስ ኢላ ኣለሳሊሳ ድሕሪ ግዜ ምክንያት ነጊራ ኣይከውን ዶ ምባል መሓሻ ዋላስ እንታይ